سلام سلام مرات حصلت نايزا شانل كم يقنيهم كم يالبكم صحابي حجخه بحداش فيديو متيكم الله لو ما عندي فيديو كما جرنات انت قرسي كم ندالو تر فيديو زين لو ما عندي قرسي نسرحه بالطعم ايزي ازخون سبك قدالو ازخون سبك سرحه زخل قرسي عندنا نخ بالطعم بزح ጠምታት ዘለው አፍቲ ውስጥ ቪዲዮ ጽቡገራ ገለጽ ያለው ወራ ንሳተ በግስና ከዳ ንቀየርና ንዳለው ንቀል ቁርሲ ዝኾነ አንጨና ይብሉን መቆረጥካ አዚ ጥዕሚ ቴካዊት ነው ዘኑ ከዲና ከም ቁርሲ ከምሳ ከም ቁጣስ ከም ደስ በለና እን ማዕታዊ ከይሰጨውና ከም ወራው ንቀል ቁርሲ ይው አይ ሆፕ ፍቶ በጣም በጣም ታያሰርሕኩም ፈትኑ አሁን ከመይ ሮሒኩም ማኻ አብቲ ኮመንት ነገሩኒ ኢኹም ብመጀመርያ ነታ ጽማቅ ከነዳሉ ዋይና እታ ጽማቅ ብአቮካዶ ማንጎስ ኤን ፓፓያ ጌሬ አዳልያ ዘለኹም ማንጎስ በጣም ብዙሕ ጠቅምታት ይዘሎ ሓደ ካብኡ ንቆርበትና ብጣዕሚ ወዝ ከምዝገብር እዩ ዝገብሮ ናትና ኢሚኒ ሲስተም ካ ፖስት ከምዝገብር ይትሕግዘና ማለት እዩ እዚ ኢሚኒቲ ክንከልና እዚ ናትና ብሕማም ዝከላኸለልና ባእታ ንሱ እዩ ዝኸውን ዘሎ ማለት እዩ ከምዝ ትሪእዎ ዘለኩም ኣብ ቪድዮ ከምዚ ገይረ ቀሪፈ መቲረ ኣዳልየ ኣለኩ ማለት እዩ ቆርበት ከይኣለና ኣኸልና እውን መቲርና ድሕራይ ውሽጡ ብካራ ጌርና ቆሪትና ብማንካ ጌርና ክነውፅኦ ንኽእልና ኣነ ግን ከምዚ ንዓይ እዚ ኮይኑ እንዳሎ ከምዚ ገይረ ኣውፅኢ ኣለኹ ማለት እዩ ብዝጣዕምኩም ጌርኩም ኣውፅዎ ኢኹም ማለት እዩ ከላይ ፓፓዮ ተጠቂም ኣለኹ ፓፓዮ ከዓ ኣንቲኦክሲደንት ዝበሃል ኣሎ በዚኦም ሎድድ ዝኾነ እዩ ዝመለ እዩ ማለት እዩ እዚ ኣንቲኦክሲደንት ነዚ ናትና ቆርበት ካብ ፀሓይ ካብ ዝኾነ ንቆርበትና ዳሜጅ ንከይከውን ዝከላኸል ዓብ ታራ ዝፃወት ነገር እዩ ስለዚ እዚ ብኣንቲኦክሲደንት ሎድ ዝመለ እዩ ስለዚ ኣዝዩ ጥቕሚ ኣለዎ ፓፓዮ ከዓ ካልእ ካብ ዝኾነ ኢንፍላሜሽን ዝኾነ ندري كاب زخونا ندري خا يكالا خالدنا زخونا حمام كا كبا أسرنا ويكا فايت كاب حماماتكا كالا خالدنا يخاليو كم توساقا عرقا كين هون كا يحق زلنا مالدنا كم دو الفيديو تريو وزر لهم عب كبتا قريتا نتيري اللوخو نتفري يبسي مالدنا كله تقمر سازير اللوخو بحنتك تسترافة أفريش قلتنا حيا النكس تايم تقمر لي مالدنا ከም ሳልሳይ ተጠቂመሉ ዘለኹ ኣቮካዶ እዩ ኣቮካዶ ካ ብዙሕ ትሕዝቶ ሒዙ ዝርከብ ፋይበር ኣለዎ ቪታሚን ከ ኣለዎ ፖታሽም ኣለዎ እዚ ሄልዚ ፋትስ ከዓ ኣለዎ ማለት እዩ እዚ ኣቮካዶ ንልብና ኣዝዩ ጥቕሚ ኣለዎ ካልእ ካ ሚዛን ንክንቅንስካ ብጣዕሚ ዝሕግዘና ኣቮካዶ ደይ ትፈትዉ እንተለኹ ምናልባት ብጣዕሚ ጥዕሚ መጀመርያ ጣዕሞ ስፔሻል ከይ ጣዕምኩም ንድሕትፀልእዎ ኣለኹም ማለት እዩ ኣነ መጀመርያ ከምስለ ዝነበር ከየ ኣይፈትዎን ነረ ጣዕምኩም ግን ኣይፈትዎን ስለኣማብ ንደ ብዙሕ ደሳ ይብለኒ ነይሩ መጀመርያ ጣዕምኩም ኣብ ፅማቂ ዳሕሪ ካብኡ የ ፈትዮ ስፔሻል ብዛዕሊ ምስ መፃኹ ማለት እዩ ስለዚ ፈትኖ መጀመርያ ብጣዕሚ ጥዕሚ ኣብ ሳንዱሽ ጌርካ ኣብ ፅማቅ ሓዊስካ ኣዝዩ ጥዕሚ ብዙሕ ናይ ጥዕና ጥቕምታት ካ ስለ ዘለዎ ፈትኖ ኢኹም ካልእ ክትገዝኡ ከለኹም መብዛሕትኡ ኣነ ክገዝኡ ከለኹ ብሱል ብዙሕ ስለ ዘይትረክብ ጥረ ዋላ ገዚኡኩምሞ ኣብ ላዕሊ ተፅንሕዎሞ ሽዑኡ ፅልም ምስ በለ ወይ ከዓ ምስ በሰለ ኣብ ፍሪጅ ንሕራ ኣቕሚጥኩሞ ኮሚዲ እዩ ዝቕኒ ማለት እዩ ካልእ ክጥሕኒ ከለኹ ነዚ ፅሟቀይ በረድ ኣብ ደ ፀኒሕ ብበረድ ይርአ ብፀሙቆ
مانغوسكا ولا كلنا بزي ما يمكن تنقط قلنا طماط زلو حفيس دلينا بزي ما كنت كم نخلينا تجيو كزحللي سامر اصلا كزحللي موت كاس لزلو بركيرا وطنقي افوكادو غير حفيس لزخنا قدن ما يدلينا اي سلازي برد قدك نقول لهم قلالنا ካቦ ቀጥላ ናብዚ ሳንዱች ከኸይዲያ ማለት ሳንዱች ምን ሳንዱች ዘሊላ ነገራት ባን ኸቴናይ ባን ኸ ዚን ዝበላን ባን ኸ ዝፈንዳን ባን ተጠቀምና ዝበለጸ መቆረቱ ካፍትኻል ባን ምስ አቮካዶ እዚ አይነት ባን ስላይስ ገብሮ እዚ ሞር አን ይፎቶ ማለት ከምዛን ባንተ ትጥቀምኩም አዚ ጣም ቆንጆ ማለት ነው። አቮካዶ ይራለሁ ካለ ባቆ ትጥቀምለሁ ባቆ ምጣሚ ብዙ ቤነፊት ይዘለው አደኻው ፕሮቲን ስለዘለው ንጎሃ በስተካና መጠን ጥሪ ቁርስ ምቆር ስለዘለና ፕሮቲን ካስ ስለዘለና ባቆ ትጥቀምለሁ ባቆ ወብልተል ጀሪሁን ቃ በዘንቃቆ ከተቀመጠ ሆሊሁን ማለት ወላ በዘንቃቆ አዚዳም በዘንቃቆ ወላ ይሰርሐ ካለ ኮምፒውተር ገረሉሁን ኮምፒውተር ጋር በጣም ጥቆ በነፊት ይዘለው ቪታሚን ስለው ነትናትና ሳንዱች ጋር አዚዳም ምዝጎብሮት ማውራቱ አነ በጣም ይዝፈቱ ወዘት ፎቶ ወጥቆም ጋር ተጮት ሆሊሁን ማለት ጨው ከተቀመ እዚ زيتي ابز اوليف اويل تتقي ما زلخو اوليف اويل كاع كابتوم هيت صفاتس كابتوم تو يا زيتي زبخالي مثالات اخن تقم كلنا بستخالنا متا اوليف اويل تتقمنا زبلتايو واقوم بزحكم راي كنا سلازي اوليف اويل تتقم الله مرات خاطو عمي افكار طعمي تبول زخيت مالتي كل شي احمنتي تخالنا متن انت بنعنا ጽቡቅ ስለዘኾነ ቁሩብ ኣሕምልቲ ከዓ ገይረሉ ኣለኹ ማለት እዩ። ነዚኣ እትመስል ሳንዱቸይ ኣዝያ ጥዕምቲ እያ። ፕሊስ ፈትኖ ኣኹ ሓንሳብ ጥዕምኩማ ንሹር ኣዲግ ዘትክትኮኒ ኢኹ ማለት እዩ። ኣነ ብጣዕሚ ዝፈትዋ ኣይሆብ ክትፈትዋ ሰሪሕኩም ከዓ ክትጥዕምዋ ልማዓንቲ ትሕሶ እዚኣ እትመስል ዝኾነ ሕቶ ርእቶ እንተለኩም ከዓ ሪሳብ ኮመንት ዝሓፍሉ ኢኹ ስለዝተከተልኩምኒ ብጣዕሚ እናመስገንኩ ካል ቪዲዮ ሳብ ንረኸብ ሰሰናዩ ጋድ ብለስ እዩ።